ፍቱዋት ተኸታተልቲ መደብ ሞዛይክ፣ ምርጫኹም ጌርኩም መደብና ትከታተሉ ክትህልዉ ተስፋና ሙሉእ እዩ። ንሎሚ ብምኽንያት ዝኽሪ ስርሒት ፈንቅል ዝተፈላለዩ ትሕዝቶታት ኢና ናባኹም እነቕርብ ዘለና። ከም ኣካል ናይዚ እዛ ሕጂ ስዒባ እትቐርበልና ትሕዝቶ፣ ኣብ ስርሒት ፈንቅል ኣዝዩ ብዙሕ ታሪኽ ተገሊጹ ዘይውዳእ ታሪኽ እዩ ዘሎ እሞ፣ ዓመት ዓመት ነዚ ዝኽሪ እዚ ንምጽንባል ንምብዓል ኢልና ኣብ ዝመጸናሉ ዛንታታትና ንብርብሮም ኢና። ገለ ካብኡ እምበኣር ኣብ ዝኽሪ ስርሒት ፈንቅል ነቲ ሓርነት፣ ነቲ ናጽነት ናይ ከተማና ምጽዋዕ ንምውጻእ ወይ ድማ ንምርካብ ኣጋር ሰራዊት፣ መካናይዝድ፣ ከምኡ እውን ሓይሊ ባሕርን ውህደት ናታቶም፣ ጻዕሪ ናታቶም፣ ቃልሲ ናታቶም እዩ ሓራ ናጻ ከውጽኣ ክኢሉ ንከተማና ባጽዕ ኣብ ውሽጢ 48 ሰዓታት። እሞ እቲ ውህደቶም፣ እቲ ተመክሮኦም፣ እቲ ኣብቲ እዋንቲ ዝነበረ ብቕዓቶምን ከዕልሉና ዝኽእሉ ኣጋይሽ ኢና ዓዲምና ዘለና እሞ ክትከታተልዎ ብኣኽብሮት ይዕድም። ምኽንያቱ ዛንታና፣ ሕሉፍ ታሪኽና ክንፈልጦ ስለ ዝግብኣና፣ ከዘንትውልና እንከለዉ ተገዲስና ክንከታተሎም ደጊመ ብኽብሪ ይዕድም። ዓደይ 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 ዘወለላ ዘወለላ ዓጽመ ደሙ ገይሩ ጅግና ዝኸለላ ዝኸለላ ዝኸፈለ ዕድመ ንእስነቱ እናለዋ ዝጎኒ ጸላቱ ሓድነት ሕላገቱ ዝኸፈለ ዕድመ ንእስነቱ ዋና ኣለዎ ዝርዕዶ ጸላቱ ሓድነት ሕላገቱ። ብሰንኪ ዓይኒ ዝስሕብ ስትራቴጂያዊ ኣቀማምጣን ጸጋታታን ኣብ ዓይኒ ወረርቲ ዝኣተወት ምጽዋዕ፣ መጀመርታ ፖርቱጋላውያን፣ ድሒሮም ድማ ቱርካውያን ኣብ 1557 ምሉእ ብምሉእ ተቖጻጸርዋ። ኣብ 1886 ድማ ግብጻውያን ወሪሮም ሓዝዋ። ኣገዳስነት ባጽዕ እናዓዘዘ ኣብ ዝመጸሉ፣ ገዛእቲ ኢጣልያውያንን እንግሊዛውያንን፣ ብድሕሪኡ ድማ ስርዓት ሃይለ ስላሴ ምስ መግዛእቲ እንግሊዝ ተሻሪኹ፣ ንድሌትን ሃንቀውታን ህዝቢ ኤርትራ ጓዕጺጾም ኣብ ትሕቲ ምሉእ ጎበጦም ኣእተውዋ። ኤርትራዊ ዓበይቲ ሓይልታት ዓለምና ተዘራርዮም ሕጋዊ መሰሉ ምስ ከልእዎ፣ ዝተመንዝዐ መሰሉ ብቕልጽሙ ንምርግጋጽ ዝጸንከረን ነዊሕን መሪርን ሓርነታዊ ተጋድሎ ከካይድ ተበገሰ። እቲ ኣብ 1974 ብዕልዋ ንስርዓት ሃይለ ስላሴ ተኪኡ ዝመጸ መንግስቱ ሃይለማርያም እውን እንተኾነ፣ ንባጽዕ ከም ህይወት ኢትዮጵያውያንን ሰራዊትን ስለ ዝረኣያ፣ ብኽቢ ንኽሕልዋ ዝነበሮ ምሉእ ወተሃደራዊ ዓቕሚ'ዩ ኣኽቲቱ። ከም መቐጸልታ ናይቲ ኣብ ጎቦታት ናቕፋ፣ ሰሜናዊ ምብራቕ ሳሕልን ባርካን ኣብ ኩሉ ከባቢታት ሃገርን ዝተኻየደ መሪርን ደማውን ውግእ፣ ዕምሪ መግዛእቲ ከሕጽር ስለ ዝነበሮም፣ ኣብ 1990 መሪሕነት ህዝባዊ ግንባር ባጽዕ ክትተሓዝ ወሰነ። ስርሒት ፈንቅል። ብመሬት ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ ዓጋት ዘይብልካ። ምጽዋዕ ሓራ ንምግባር ዕማም ተጀመረ። ውጥን ኣብ ጣውላ ተወዲኡ ንትግባረ ናብ ባይታ ተሰጋገረ። ዝወጹ ውጥናት ኣብ ባይታ ተተግቢሮም ንኽዕወቱ ግን ስለያዊ መጽናዕትን ኣብ ውሽጥኻ ዝግበር ምድላዋትን ዝለዓለ ረቋሒ ናይ ዓወት ሓዙ። ነዚ ጉዳይ ብዝግባእ ዝርዳእ ውድብ ህዝባዊ ግንባር ኣሃዱታት ስለያ ልኢኹ፣ ኣተሓሕዛ ድፋዓት ጸላኢ፣ ብዝሕን ዓይነትን ዓቕሚ ሰቡን ኣጽዋሩን ብዝርዝር ኣጽንዐ። ጎኒ ጎኒ እቲ መጽናዕቲ ድማ ኣሃዱታት መካናይዝድ፣ ኣጋር ሓይልታትን ካልኦትን ኣብቲ ኣብ ሰጣሕ ጎልጎልን ጎቦታትን ዝካየድ ሓያል ግጥም ተወሃሂዶም ከስርሖም ዘኽእል ንኣዋርሕ ዝወስድ ብክልሰ ሓሳብን ግብርን ዝተሰነየ ሰፊሕ ወተሃደራዊ ታዕሊም ኣካየዱ። ኣባላት ሓይሊ ባሕሪ እውን ንተመሳሳሊ ተልእኾኦም ዘዕውት ሰፊሕ ስልጠና ተዋህቦም። ቅድሚ ፈንቅል ነበረ ኣብ በዓል 88፣ 89 ዝነበረ መደባት ናይ ሓይሊ ባሕሪ፣ ብፍላይ እቲ ኣብ ባሕሪ ኮይኑ ክንቀሳቐስ ዝኽእል ዝነበረ ሰብ ጽዑቕ ዝኾነ ትምህርቲ፣ ነፍሲ ወከፍ ሰብ ኩሉ ዓይነታት ትምህርቲ በብሓደ ይመሃሮ ነይሩ። እዚ ኸኣ ነቲ ንዝመጽእ ተግባራት ንምድላው ተባሂሉ እዩ። ኩሉ ሰብ ብረት ከም ዝመሃር፣ ምምራሕ ጀልባ ከም ዝመሃር፣ ኣንፈት ናይ ባሕሪ ከም ዝመሃር፣ ባሕሪ ብዓቢኡ ልምምድ ንምግባር ተባሂሉ ድሕሪ ምውድኡ። ቅድሚ እቲ ስርሒት እኹል ምድላዋት ተገይሩ ማለት እዩ። ዳይቨራት ከኣ ዝኣክል ትሬኒንግ ወሲድና ንዝኾነ ዝመጽእ ብዳይቪንግ ክስራሕ ዝኽእል ስራሓት ምድላዋት ጌርና ኔርና ማለት እዩ። እዚ ዝኣክል ስልጠና ወሲድና ኢና ተዳሊና ማለት እዩ። ብባሕሪ መእተዊ ተሓሪ ጭብጥ ንጥዋለ ድቕድቕ ርእሲ ምድሪ። እቲ መጀመርታ ኣብ ሓይሊ ባሕሪ ክፍጠር ከሎ ግን ዕላምኡ እንታይ እዩ? ዝያዳ ኣብ ወታደራዊ ነይሩ። ሕጂ ምኽንያቱ እንታይ ሽዑ ዝነበርና ብረታት ውስን እዩ ከጥቅዐን ዝኽእል ነተን መራክብ ነይሩ። ዳሕራይ ብዳይቨር ግን እንተ ሓንሳብ መጥቃዕቲ እንተገይርካለን ነተን መራክብ ፍጹም ንሓዋርየን ዝጥሕላ። ሕጂ ንሱ እቲ ዕላማ ነይሩ ማለት እዩ። ስለዚ ኣብቲ ዝርዝራት ምስቲ ኣገዳስነት ናይቲ ግዜኡ ክግለጽ ይከኣል ይኸውን። ግን ናይቲ ናይ ዳይቪንግ ከኣ ማዕረ ክንደዚ እቲ ትጽቢት ናይቲ ውድብ ዝነበረ። ምኽንያቱ ብ75 ሚሊሜተር፣ V11 ንብሎ ነበርና፣ 106 ሚሊሜተር፣ ዋላ ክሳብ 120 ሚሊሜተር ቀይሕ ዕምበባ ኢና ፈቲናዮ። ሕጂ ግን ኣብቲ መራኽብ ግን ዝተወሰነ ግዜ ዝህረማ እምበር ዳርጋ ኣብ መስርሕ ይምለሳ ነይረን። ብዳይቪንግ ግን ፍጹም ንሓዋሩ ክምለሳ ከም ዘይክእላ እቲ ድሌትን እቲ መደብ ዝነበረ ማለት እዩ። ኣብ ዝተወሰነ ዕምቆት፣ ብዝተወሰነ ርሕቀት ከይድካ መሬት ናይ ምሓዝን ወይ ድማ ኣብ ጀላቡ ኣብ መራኽብ ተጸጊዕካ ፈንጂ ናይ ምጽዋድን፣ እዚ እቲ ዕላማ ቀንዲ መሰረቱ ናይቲ ዳይቪንግ ማለት እዩ። ኣብ ማእከል ገርጉሱ ኣየ ናብ ሰሊና ብማዕዶ ትምንጥል። እቲ ብውሕሉል መጽናዕቲ ኣሃዱታት ስለያ ዝተጸንዐ ስርሒት ፈንቅል፣ ብ8 የካቲት 1990፣ ልክዕ ሰዓት 1 ናይ ለይቲ፣ ሰራዊት ጸላኢ ብድቅሱ ተጀመረ። እቲ ውልዶን ብምኩራት ኣዘዝትን መንእሰያት ዝቖመ ሓይሊ ባሕሪ ህዝባዊ ግንባር፣ በተን ንወተሃደራዊ ዕላማ ተባሂለን ዘይተሰርሓ፣ ግን ከኣ ኣባላት ሓይሊ ባሕሪ ብጥበቦም ናብ ውግእ ዘቕንዕወን ፈጣናት ጀላቡ ዓጢቑ፣ ኣብ ሰሜናውን ደቡባውን መጻብብ ባጽዕ ኣብ ባሕሪ ድብያታት እናገበረ፣ ንመራኽብ ጸላኢ ምጥቃዕን ምንቅስቓስ ምኽላእን፣ ምስ ኣጋርን መካናይዝድን ኣሃዱታት እናተወሃሃደ መጥቃዕቲ ምክያድን፣ ብተወሳኺ ምስ ምጅማር መጥቃዕቲ ፈንቅል መራኽብ ኢትዮጵያ ንዓሰብ ከይሃድማ፣ ከምኡ እውን ንረዳት ካብ ዓሰብ ንዝመጻ ኣድቢኻ ምጥቃዕ ከም መደብ ወሲዱ፣ ነቲ ናይ ዓመታት ተመክሮ ዝነበሮን ዘመናውያን ናይ ውግእ መራኽብ ዝዓጠቐን ሓይሊ ባሕሪ ኢትዮጵያ ክገጥሞን ክዕወትን ምዃኑ ኣሚኑ እዩ ናብ ስርሒት ፈንቅል ተበጊሱ። ፈንቅል እምበር ኮይኑ ስማ። ኣበጋግሳና ንስርሒት ባጽዕ ከምተን ኣሃዱታት ኮማንዶ ሓይሊ ባሕሪ ፋሕ ኢልና ኣብ ፈጣናት ተሰቒልና ገለ መራሕቲ ጀላቡ ኮይኖም መጺኦም፣ ተሓስኳን ንብሎ በዚ ናህና ኣዘራርባ፣ ገለ መድፈዓጂ፣ ገለ ተሓጋገዝቲ ኮይንና ኢና ኣብቲ ኩነታት ባጽዕ ተሰሊፍና ማለት እዩ። ኩነታት ናይ ውሽጢ ባጽዕ እንተመጺና፣ ብፍላይ ድማ እቲ ናይ መካናይዝን ናይ ኣጋርን ብስጋለት ቀጣን ዝኣክል ፈተነ ምስ ተገብረ፣ ብድሕሪኡ እቲ ስራሕ ንሓይሊ ባሕሪ ተዋሂቡ ማለት እዩ። ሓይሊ ባሕሪ ከኣ እቲ ዕማም ብዳይቨራት ክፍጸም ይኽእል እዩ ዝብል እምነት ስለ ዝነበረ፣ ዳይቨራት እምበኣር እቶም ዘለዉና ጠርኒፍና ካብዛ ናይ ናቫል ቤዝ ዘላ ወደብ ወይ ጄቲ ንብላ ናብ ርእሲ ምድሪ ብውሽጢ ውሽጢ ዕጥቂ ዳይቨራት ዓጢቕካ መንከሲ ባይታ ንተዋጋኢ ሰራዊት ባይታ ሒዝካ ክትጸንሕ እሞ ድሕሪኡ እቲ ተዋጋኢ ሰራዊት ወይ ምሩጽ ኣሃዱ ንብሎ ኸኣ ብፈጣን መጺኡ ነቲ ስርሒት ክፍጸም እዩ ነይሩ እቲ ተልእኾ። ውሽጢ ባጽዕ ኣይተተሓዘን ስለ ዝነበረ፣ ተደጋጋሚ ስርሒታት ተፈጺሙ፣ ካብ ስጋለት ቀጣን ከኣ ክበል ስለ ዘይከኣለ፣ እሞ ታራ ሓይሊ ባሕሪ ዳይቨራት ኣብዚ እዋን እዚስ እንታይ ክግበር ይከኣል ተባሂሉ፣ እቲኦም ዳይቨራት ክፍተን ኣለዎ ስለ ዝተባህለ፣ ኣጋጣሚ ኣብቲ እዋን እቲ ኣነ መራሒ ኣተሓዝ ፈጣን ጃልባ ስለ ዝነበርኩ፣ ብምሉኡ ኣብቲ መበገሲ ቦታና እውን ስለ ዝነበረ እቲ ናይ ዳይቪንግ ኢኩዊፕመንት፣ ኣነ ክብገስ ማለት እዩ፣ ምስ ሓንቲ ጃልባ ሒዘ ንድሕሪት ተበጊሰ ማለት እዩ። ካብኡ ንብምሉእ ነቲ ናይ ዳይቪንግ ኢኩዊፕመንት ኣምጺእና፣ ብምሉእ ዕጥቅታትና ኣዳሊና ከነብል ከለና፣ ኣጋጣሚ እውን ነታ ጃልባ ካብ ግዜ ስለ ዝቐተረና፣ ካብቲ መበገሲ ቦታና ንባጽዕ ክንኣቱ ከለና፣ ዳርጋ ሰዓት 8 ናይ ንግሆ ስለ ዝነበረ፣ ኣብቲ እዋን እቲ ኣብ ውሽጢ ባጽዕ ዝነበሩ ጸላኢ ንዓና ክርእየና ክኢሉ ማለት እዩ። ሕጂ ብዙሕ ደብዳብ ገይሩ ናባና ናብተን ጃላቡ። ሕጂ ንሕና እውን ኣጋጣሚ ቁሩብ እቲ ቦታና እውን ግርግር ኢሉና ስለ ዝነበረ፣ ምስ ናይ ወገን እውን ገለ ምርድዳኣት ክንገብር ስለ ዝነበርና ጠጠው ኢልና ኣብቲ እዋን እቲ። ሽዑ ግን እቲ ደብዳብ ካብ ርእሲ ምድሪ ናባና ምስ ኣበለ፣ ንኣብቲ ዝነበረ ቦታና ናቫል ቤዝ ክንኣቱ ክኢልና ማለት እዩ። ኣብቲ እዋንቲ ድሕሪ ምናልባት 10 ሚኒት፣ 10 ደቂቃ ኣይትኸውንን እታ ነፋሪት ሽዑ ትመጸና ማለት እዩ። እታ ጃልባ ስለ ዝተኸሸፈት ማለት እዩ። እታ ነፋሪት መጽያ ክልተ ግዜ ኮይላ ብፋብሪካ ሲሚንቶ ገይራ ሽዑ እቲ ፋክረስ ማለት እዩ ናፓል ትድርቢ። መጀመርታ እቲ ብዝሕና 11 ኢና ነርና። ካብዚኦም ሓደ ሓኪም ነይሩ፣ እቶም 10 ግን ዳይቨራት ነርና ማለት እዩ። ሽዑ ኣብ ከምዚ ምድላዋት ከለና ነፈርቲ መጽየን፣ ካብዞም ዳይቨራት ኣርባዕተ ተወጊእና ማለት እዩ። ኣነ ሕጂ ካብኦም ሓደ እየ ማለት እዩ። ስለዚ እቶም ሽዱሽተ ተሪፎም። እቲ ዋሕዲ ግን መሊሱ ጎዲሉ ማለት ካብ 10 ሲ እንደገና ናብ ሕጂ ክኾን ከም ዘይክእል ዳርጋ ገሚቶም ማለት እቶም ሓለፍትና። ስለዚ እቲ ቀንዲ ዕላማ እንታይ እዩ? እቲ ውሽጢ ባጽዕ ኩሉ ተኣኪቡ ስለ ዝነበረ እቲ ህዝቢ ሲ ንዕኡ ከይጉዳእ እዩ ኩሉ ዝግበር ዝነበረ። ኣብ መወዳእታ ግን ምርጫ ስለ ዝነበረ ሰዓት 5 ብኩሉ ደብዳባት ይግበር። ንሕና ከዓ ትኽ ኢልና ኣብታ ናይ ኣፋፈት ናይታ ደብዳብ ዘላቶ ቦታ ኣብኡ ኢና ንዳሎ ማለት እዩ። ሕጂ እንታይ ኢና ንግብር ማለት እዩ? ነቲ ሰብሲ ዳርጋ ከምዚ እንታይ ይበሃል፣ ንሸምዓ ኢኻ ትጥቀመሉ ማለት እዩ። እቲ ድርብዮ ኣብታ ጃልባ ይስቀል፣ እታ ገምገም ይኸይድ፣ መልሶ ከምኡ። ሕጂ ከምኡ ዳርጋ ሓሙሽተ ክሳብ ሽዱሽተ ስጋብ ቁሩብ ምስይ ዝብል እቲ ደብዳብ ጥራሕ ጻቂ ነይሩ። ድሕሪኡ ግን ትኽ ኢልና በታ ሸነኽ ደብዳብ ምናልባት ክትሪኦ ትኽእል በታ ናይ ላይት ሃውስ ዘላታ ሸነኽ፣ ሰማያዊ ላይት ሃውስ ብሸነኽ ናቫል ቤዝ ዘላ ክፉት ቦታ ማለት እዩ። ሕጂ ብኡ ኢና ነቲ ሰራዊት ንቕበሎ ማለት ወደብ የብላን፣ ገለ የብላን፣ ናይ ግድና ሕጂ ብኩሉ በተን ዳይቨራት ከም ትኸውን ኮይኑ ማለት እዩ። ኣብ ማእከል ባሕሪ ነይሩ ባሕረኛ፣ ሃገርና ጅግና ኣዋይ ሳሊና፣ ስርሒት ፈንቅል ሰብ ኣዛሪባ። ኣብ ስርሒት ፈንቅል እቲ ንኣሽቱ ጀላቡ ጥራይ ዓጢቑ ኣብ ውግእ ዝኣተወ ሓይሊ ባሕሪ ኤርትራ ዝፈጸሞ ጅግንነት መስተንክር እዩ። ኣባላት ሓይሊ ባሕሪ ብዘይካት ምስ ዓበይትን ዘመናውያንን መራኽብ ሓይሊ ባሕሪ ኢትዮጵያ ተዋጊኦም ምስዓሮም፣ ነቲ ጽዑቕ ደብዳብ ወገን ጉልባብ ኣብ ምግባርን ኣብ ምስግጋር ውግኣትን ዕጥቅን ስንቅን ተጋደልቲ ልዑል ተራ ተጻዊቶም። ሕጂ እቲ ኣብቲ ምስግጋር ዝነበረሉ እዋናት ናይ ብሓቂ ቁሩብ ጽንክር ዝበለ እዩ ነይሩ። ምኽንያቱ እዚ ጽንክር ዝበሎ ቦታ እቲ ነሰጋግረሉ ዝነበርና ናይ ጸላኢ ዝተበለ እዩ ነይሩ፣ ዝተኣሰረ እዩ ነይሩ። ብሬን በሎ ዴሽካ በሎ ብምሉእ ናብቲ ቦታ እዩ ዝብል ነይሩ። ሕጂ እተን ጃላቡ መጽየን ነቶም ዳይቨራት፣ ነቶም ሰራዊት ናህና ናብቲ ርእሲ ምድሪ ከስግርኦም ከለዋ፣ እቲኦም ዳይቨራት ነቶም ጃላቡ ዝስቀሉ ዝነበሩ ኣባላትና ኣብ ምውሓስ ናቶም እዩ ነይሩ እቲ ቀንዲ እንታይ ዝብሎ። ነተን ጃላቡና ብውሑስ ተዓሽገን ብውሑስ ከኣ ነቶም ሰራዊት ክወስዳሎም ዝኽእሉ መንገዲ እዩ ዝፍጠር ነይሩ። ምኽንያቱ ደብዳብ እውን ብብዝሒ ደብዳብ ናብቲ ዝነበርናዮ ድብደብ ስለ ዝነበረ፣ እቲ ሰራዊት ናህና ብኸመይ ውሑስ ኮይኑ ኣብቲ ዝድለ ቦታ ዕላማ ከይዱ ግቡእ ስርሑ ንክፍጽም ዓቢ ታራ ይጻወት ነይሩ እቶም ዳይቨራት ማለት እዩ። ባሕሪ እዩ። ነቲ ኣብ ባሕሪ ንፈለማ እዩ ባሕሪ ሰጊሩ ዝዋጋእ ዘሎ ሰራዊት ኣብ ምስግጋር ዝነበረ ኣበርክቶ ልዑል እዩ። ብኹሉ እንትኑ ሰብ ባሕሪ ንኸይወድቕን እቲ ምስጋሩ ንባዕሉ ተመሊስካ ናቱ ውግኣት ባሕሪ ንኸይትንክፉ ተተቐቢልካ ንመሬት ምስዳድ እዩ ነይሩ እቲ ስራሕ። ብወገነይ ዕዉት እዩ ነይሩ። እቲ ኣብቲ እዋን እቲ ውህደት ብጣዕሚ ጽቡቕ እዩ ነይሩ፣ ማለት ዘሐጉስ እዩ ነይሩ። እንታይ እዩ፣ ኩሉ ግዜ ብመጽናዕቲ ዝተገብረ ስለ ዝኾነ ኣብቲ ስራሕኻ ከኣ የዕውተካ እዩ ማለት እዩ። ሕጂ ኣብ ሰዓት እዩ ነይሩ ኩሉ። እተን ፈጣናት ኣብ ሰዓተን መጽየን፣ እቲኦም ሰራዊት ናህና ከኣ እቲኦም ዝሰግሩ ዝግብኦም ከኣ ኣብ ሰዓቶም ስለ ዝመጸ፣ ምናልባት ሓደ ሓደ መውጋእቲ የጋጥም ነይሩ፣ ኦፍ ኮርስ ነዚ ከም ቅቡል ወሲድካ ማለት እዩ። ግን ብጣዕሚ ዝተወሃሃደን ኣብ ግዜኡ ዝትግበር ዝነበረን ህሞት እዩ ነይሩ። ኣካልካ ነይሩ ምድቀኛ፣ ጽቡቕ ዝንጽር ታንከኛ፣ ማሕታ ቀኒዑ ናብ ነፈርቲ፣ ኦራላት ነይረን ሰዓብቲ፣ ኦራላት ነይረን ሰዓብቲ። ስርሒት ፈንቅል መዘና ኣልቦ ቅያን ጅግንነትን ኤርትራውያን ዝምስክርን ድንቂ ፍጻሜታት ዝሓቖፈን እዩ። ክብደቱን ጽንኩርነቱን ርኢኻ ክንደይ ስራሕ ከም እተሓልፈ የዘኻኽረካ። በቲ ፍጻሜ ኣቢልና ውዕሎ ሓይሊ ባሕሪ ኣብ ስርሒት ፈንቅል ንድህስሰሉ ኣብ ዘለና እዋን፣ እቶም ናይ ሽዑ መንእሰያት ሎሚ ድሕሪ 31 ዓመታት ድማ ኣውረስትን ኣያታትን ኮይኖምሉ ኣብ ዘለውሉ እዋን፣ ናብቲ ግዜ ተመሊሶም ዝገበርዎ ቅያታት እንክዝክሩ፣ ድሕሪ እዚ ሕጂ ናይ ባጽዕ ኩነታት ከምዚ እዩ ነይሩ። ባጽዕ ኣብ ዕለት 10፣ 11 ብወገን ናይ ሰሜን ዝመጹ ኣብ ምስግጋር ገሊጾም ክኾኑ እዮም ብቕድመይ። ንሱ ምስ ተፈጸመ፣ ንሱ ድሕሪኡ ሓያል ዝኾነ ስራሓት ተሰሪሑ። ባጽዕ ንምትሓዝ ዘይኮነስ ንምርብራብ ዝተኻየደ ስራሓት እዩ ዝብርትዕ። ካብ ወርሒ 2 ጀሚርና ክሳብ ወርሒ 12 ሓያል ሓያል ስራሓት ተሰሪሑ። ተጸብጺቡ ከማን ኣይውዳእን። መዓልቲ መዓልቲ ምሸት ምሸት ካብ ሰዓት 4 ናይ ምሸት ክሳብ ንግሆ ወጋሕታ ኣብዚ ባሕሪ እዚ ብምሉኡ ንሓገዝ፣ ንምድብዳብ፣ ንስነ ኣእምራዊ ክስታይ ዝኾነ ወፍሪ ገብራ ነይረን ካብ ዳህላክ። ንሕና ከኣ ኣብቲ መንጎ ዳህላክን መንጎ ባጽዕን ኮይና ምሸት ምሸት ንዓግተን ነይርና። ተልእኾን ከይፈጸማ ኣይምለሳን። ኣነ ግን እቲ ዝክርታተይ ቀንዲ ዝዝክሮ ድሕሪ ስርሒት ፈንቅል ጸላኢ ሓይሊ ባሕሪ ኢትዮጵያ ምስ ተበታተነ ገለ ክፋል ናቱ፣ ገለ ክፋል እምበር ዳርጋ ተበታቲኑ እዩ፣ ናብ ዳህላክ ኣብ ናኹራ ትበሃል ቦታ ዓሪዱ ነይሩ። ኣብዚ እዋን እዚ ናይ ቀቢጸ ተስፋ ፈተነታት ኣካይዱ ነይሩ። ከም ሓይሊ እውን ንዓና ከስግኣና ወይ ከዓ ናብ ባጽዕ ተመሊሱ ዝኾነ ታሽሙ ክገብር ሓይሊ ነበሮም። ግን ናይ ቀቢጸ ተስፋ ምቅልቓላት ናይ መራኽብ ዝነበረ፣ እዘን መራኽብ እዚአን ከም ዘይቀሳቐሳን ከም ዘይሰርሓን ከም ዝደኸማን ጌርና እየን። ኣብቲ እዋን እቲ ከም ተዘክሮታት ንሕና ገለ ክፋል ኣብዚ ነይረን፣ ገለ ፈጣናት ካብ ባጽዕ፣ ገለ ፈጣናት ከኣ ኣብ ኢንገል ዝበሃል ቦታ ኣብኡ እየን ነይረን። ካብዚ ተወንጪፍና ካብ ሰዓት 5 ስጋብ ሰዓት 1 ናይ ለይቲ ዘሎ እዚ ኣብ ውግእ ኢና ንሕልፎ ምሰን ማለት እዩ። ምኽንያቱ ንሰን ኣለና ክብላ ዋላ ህላዌን ኣብ መጠረሽታ እውን ካብቲ ነኹራ ከም ዘይወጻ ጌርናየን ኢና። ብምድሪ ታንከኛ ብባሕሪ። ስርሒት ፈንቅል ኣብ ታሪኽ ህዝባዊ ግንባር እቲ ዝዓበየ ናይ መካናይዝድ፣ ኣጋርን ሓይሊ ባሕርን ውህደት ዘንጸባረቐ ስርሒት እዩ። እዚ ስርሒት ዕምሪ መግዛእቲ ዘሕጸረን ባና ናጽነት ካብ ቀረባ ርሕቀት ጋህዲ ዝገበረን እዩ። ከም ውጽኢቱ ድማ ድሕሪ ዓመትን ሰለስተ ወርሕን መላእ ሓርነት ኤርትራ ተበሲሩ። እንሆ ድማ ሎሚ ብኽብሪ ክንዝክሮን ክንጽምብሎን በቒዕና። ዓደይ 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 ዛወለላ ዛወለላ ዓጽመ ደሙ ገይሩ ጅግና ዝኸለላ ዝኸለላ ዝኸፈለ ዕድመ ንእስነቱ እናለዋ ዝጎሚ ጸላቱ ሓድነቱ ሕላገቱ ዝኸፈለ ዕድመ ንእስነቱ ዋና ኣለዎ ዝርዕዶ ጸላቱ ሓድነቱ ሕላገቱ። ዓደይ ዓደይ ዝዓይነ ብርከየ ዝናፍቓ ትናፍቐኒየ እዚ ሕልዋ ኣንበሳ ከይወራ ከሳለዋ ዋና ምድረ ባሕራ። ዓጽመ ደሙ ገይሩ ጅግና ዝኸለላ ዝኸለላ ዝኸፈለ ዕድመ ንእስነቱ ዋና ኣለዋ ዝጎሚ ጸላቱ ሓድነቱ ሕላገቱ ዝኸፈለ ዕድመ ንእስነቱ ዋና ኣለዎ ዝርዕዶ ጸላቱ ሓድነቱ ሕላገቱ።